ኣፍቂሩ ግና ምፍቃር ጥራሕ እንታይ ትርጉም ኣለዎ ንኽሓት ተኣሚ ምስእን ሓቂ ዘረባ ክንደይ ግዜ ክዛረብ ኢሉ ብዙሕ ምድላእ ዘይገበረ ግን ወይ ከ ናብኣ ከምርሕ ኣብ ዝበለሉ የአጋሩ ደሪቐን ብእን ክእዘዛ ከምዛ እንተተንቀሳቒስክን ክትቆረፃ ይኽን ዝተባሓላ ወይ ከም ኣፉን እንተኾነ ቴሌፎን ደው ኢሉ ካልእ ክሕተፍትፍ ወይ ድማ ስቕ ክብል ድሌቱ ክዛረብ ዘይከኣለን ገንዲ ዝኾነ ከዓ ተዛርበለይ ባ ንስኻ ክብል ንሓደ ዓርኩ እንተዘይተባሓለ እኳ ግን ብቐረባ ዝፈልጦ ሰብ ዝተወከሱም እዚ ደኣ እንታይ ፀገም ኣለዎ ጥራይ ዓይኒት ምዃና ወይ ብርሕቑ ወይ ድማ ስእላ ኣርኤኒ ክብል እዩ ብቕፅበት ምላሽ ዝሓቡም ሞባይሉ ካብ ጅቡ ምውፃእ ኣብቲ ናይ ስእሊ መቐመጢ ቦታ ብምኻድ ፀጉራ ሕፅር ዝበለ ቾኮሌት ዝሕብራ ንፀባ ዝመስል ኣስናን ፍሽኽታ ምስ ኣርኣዮም ኣበይ ክረኽባ ከም ዝኽእል ሓቲቱ ነዚ ደኣ ናባይ ግደፎ ቀሰን ኢሉ ኸደም ኣቕሊ ፅበት ይቆም ገይሩ እምበር ምርጭዑ ግና በዓሉ ክሓተ ነይሩ ግን ድፍረት ብምምፃእ ሰላም ልዋም ኣብ መንገዲ ዶ ኣቢሉ እቲ ኣሳልጥ ተባሂሉ ዝተልኣኸ ወዲ በላም ሽማ ስለ ዝተፀውአ ኣበይ ዝፈልጦ እንዳበለት ብኣግርሞት ኢዳ ጥራሕ ናብቲ ንሰላምታ ዝተሰለላ ሰዲዳ ከጥምጦ ጀመረት። መኒ ትብሊ ከም ትሕልዊ ኣይጠራጥርኒም ኣይትፈልጥንኺ ሮቤሊ ዝበሃል መልሓስኹም እንዳበለ ውሽጡ ግና ብፅባቐ ተመሲጡ ይንዕዳ ነበረም። ንዕለቱ መልእክቱ ገዲፉ ንገዛእ ነብሱ ዝተመነያ ነዚኣ ዝኣመሰለ ሰብ ኣሕሊፍካ መሓብ ኣሽና ጥራሕ እዩ ዝበለይ ዝመስል ኢዳ ካይፈነወ የፍጥጠላ ነበረ። ኢዳ ብሓይሊ እንዳሰሓበት እሞ እንታይ ክሰምዓካ ምስ በለቶ ካብቲ ፈዚዞ ዝነበረ ክበራበር እንዳፈተነ ሰምዕነዳ መሊኡ ብምባል መልሲ ሓባም ገለ ካብኡ ምስ በለቶ ናይ ሞባይላ ሰዓት እንዳተኣዘበት መንገዳ ክትገብር ንቅድሚኣ እንዳማዓረወት በዚ ጎደና ክትመላለስ ካብ ዝርኤኪ ብዙሕ ገይረ ኣለኹ ንፅባቐ ኸውን ካብ ዘድንቆ ከምኡ እንደኢ እንታይ ከም ዝኾንኩ ግና ክላሊ ክድፍረስ ኢነ ነይረም ሎሚ ግና ዘላብ ዓለይለይ መፅኤኪ ከም ዝርኤኪ ዘለኹ ከዓ ፈተይ ሰብ ስለ ትመስሊ ተሕፍርኒ ኢለ ስለዚ ሓስብ ቁፅሪ ቴሌፎን ክዶ ክትህበኒ ምስ ናይ ትሕትንኦ ምስ በላም ኣራይ እንታይ ፀገም ኣሎ ኢላ ቁፅራ ሒዋ ተፋነወቱም። ሮቤል ካብኣ ተፈልዩ ናብቲ ዘፍቀራ ሄኖክ ኣቢሉ ይኹን እምበር ከም ዝተላላ ዘይኮነ ዝሓብሮ ሓንቲ ነቓስ ከም ዝኾነት ነጊር እዩ ትትራፈካ ዝዓይነቱ ዝበሎም እሞ ነጊርካ ለይዶ ዋላስ ክብል ሄኖክ ሓተተም። እዚኣ ትትራፈካ ብፅባቐ ትጀሓረስ ሰብያ ምስ በለ ሮቤል መሲልከ እምበር ከምኡ ከም ዘይኮነት ኣፀቢዐ ዝፈልጥ ንፍቕሪ ምሕታት እምበር ኣቐብ ኮይኑኒ ተላለየ ካብ ዝኣላ ዳርጋ ዓመት ገይረ ኣለኹ ስለዚ ዘይተሓተለይ እንተኾንካ ዋላ ብመልእክቲ ደ ገለ ክሓተይ ምስ በለም ነዚኣ ትመስልሲ ብመልእክቲ ክትሓታ ርኢኻ ኣለኻ ወዮ ደኣ ፈሪሕካ ኮይንካ ኢኻ እምበር ሕቶ እንተኮይኑ ፊት ንፊት እዩ ፅቡቕ እቲ ሓቀኛ ስምዒታ ከማን ክትርድኦ የኽእለከይ ብዝኾነ ናባይ ጥራሕ ክደፎ ኣብ ውሽጢ ክልተ ሰውን ምሕታት ጥራሕ ዘይኮነ ሓራይ ከም ትብለካ ከማን ክገብር ኢልዎም ተፋኖም። ይኹን እምበር ዝተልኣኹ ገዲፉ ቅጮ ጥራዩ ዘብስል ነይሩ ፈፂሙ ዘኪሩ ኣይፈልጥን ምስልዋም ኣብ ዝተራኸበሉ ብኸመይ ምስጣን ኣብ ፍቕሪ የውድቃን ጥራዩ ዝሓስብ ነይሩ። ምስ ሄኖክ ኣብ ዝተራኸበሉ ድማ እንተርፎ ምሕዝ ኣቢሉ ሕማቕ ናታ ክነግሮን ፅባሕ ከሳልጥ ክብሎም ዝጭበጥ ነገር ሒዙሉ ኣይመፅን። ሄኖክ ግና ኣመና ፍቕሪ ይውስኽ ነበረ እንዳበሎም ወርሕ ኣሕለፈ ክብሉን ሓደ መዓልቲ ኣብ ሓደ ኣንጎሎ ምስልዋም ጎፍ ተባሓሉ ብስም ባደም ኣብ ዝኣቶ ጠፊእዎ ሸበድበድ በለም ተሓንዲኻ ምስ በለቶ ግና ናይ ውሽጡ ኣብ ውሽጡ ገይሩ ልዋም ብምባል ምእግርቱ ናብ ምእግርታ ሰዲዱ 3 ግዜ ኣጋጭወ ግና ዘረባ የለን። እንታይ ደኣ ለንቂና ኣብ ዝኾነ ኣጋጣሚ የርኣኹኻን መድወል እውን ገዲፍካዮ ናይ ደሓን ምስ በለት እዚ ወዲ ዋላ ሓደ ኣይበላ ማለት እንዳበለ ምስ ነፍሱ ደሓኒ ኣጋጣሚ ኣይተዓመልን ኮይኑ እሞ ገድፈ ክበላ ኣካላቱ ረሓፅ
ካውፅእ ስለ ዝተፈለጡ ግዜ እንተለካ ደኣ ዘይንራኸብ ብሓደ ኣገዳሲ ነገር ደሊካ ኣለኹ ማእሲ ጠመካ ካብ ተራኸብና ምስ በለቱም ጽባሕ በላ ብዚ ልቡ ሃራ ኢላ ሰዓት ቦታ ተቋፂሮም ተፈላለዩ እንታይ ክትብለና ኢሉ ኣይተሓደር ሓዲሩ ውኢሉ ኣጋምሸት ቅድሚ ሰዓት ኾን ኣብ ቆፅራ ቦትኡ ተረኺቡ ክፅበ ጀመረ። ሰዓት ምእንትኡ ዘይኮነ ምእንቲ ርእሱ ምስ ኣኸለ ከም ፀሓይ ደሚቓ ከም ሉል ኣንፀባሪቓ ሕሩግ በለቶ። ሰላምታ ምስ ተለዋወጡ ቀልጢፋ ናብ ጉዳያ ክትኣቱ ተረበፀም። ድሓንቲ እተውን ካብ ፒቸኖ ድሕሪ ምእዛዝ ናብ ጉዳይ ኣበለት። ስማዓንዶ ሄኖክ እንታይ እስከ ንሓደ ደስ ዘብል ወዲ ተላሊስ ክፍትወካ መዓት እንድዩ ከይፍቀድኮ ኣይተረፍኩን የግዳስ ቅድመ ሕጂ ብፍቅሪ ስለዝተጎዳእኹም ምሻ ኣለካ ኣፍቃሪት ከይትሕሎ ምሻሎ ሓደ ነገራት ክትፃርል የደሊ ኣለኹም ከም ዝመስለኑ ንሱን ከይፈትወኒ ኣይተርፈን እዋይ ዕላሉን ገለን ክምስጠካ ዳግማይ ኣብ ፍቅሪ ዓለም ኣይኣቱን ኢለ ነይረሞ እንደይ ፍሉይ ሰብ ኣጋጥሚ እሞ ክትተሓበርን ትኽእል ዲኻ ምስ በለቱም ኣበይ ክሰምዓ ውሽጡ ብሕርቃን ድሪቃ ጸነበረ ከምዛ ጠሚቱ ዘይተመንያ ንስኣ ጥዑም ፍቅሪ ክሕልፍ ዘይተሓወኸስ ንኻልእ ሰብ ኣፍቂረ ክትብል ከመይ ዘይሓርቕ ዘይነድር ቃል ዘይብል ኣለኻ ዶ ምሳይ ምስ በለቶ ክምልሰላ ኣይተሰምዐን ትንክፍ ምስ ኣበለቶ ግዳ በዘይ ልቡ ተበራብረ ግናም ብናይ ጽልእ መንፈስ ይጥምታ ነበረ። ትሕግዘኒ ትኽእል ዶ ምስ በለቶ ደጊማ ዋላ እኳ ሓሪቆ እንተነበረ እወ መን እዩ ዝበሃልከ ምስ በላም ሮቤል ክትብል ምስ መለሰትሉ መሊሱ ሕር ኮምተር እንዳበለ ካብቲ ካፈ ብሕርቃን ዝኣክል ከይተረድኦ ብኮፋ ገዲፍዋ ኸደም ንፅባሒቱ ምስ ሮቤል ፊት ንፊት ተራኸቡ። ከጥሕሮ ወይ ምስ ጸልአን እንተኾነ ኣይገበሮን እንታይ ጌርካ ማለት እዩ እንዳበለዩ ኣፉ ጥራሕ ኣው ዝብል ዝነበረም ብጀካ ይተሓዘለ ዋላ ሓደ ክብለከ ይክእልኒ ነዚያ ዝኣመሰለት ጠዕምትን ጽብቕትን ጓል ሒዝካ ኣመና ፈዚዝካ ዓለም ድማ ናይ ፈዛዛት ኣይኮነትን ኣብ ዝኾነ ነገር ወሳኒ ክትኮን ኣለካ ኣመና ነግፈረግ ምባል ጽቡቕ ኣይኮነን ሓቅዶ ክዛረብ ምስርዓኻ በቃ ፈደያ መልእክተይ ገዲፈ ካብ ንኣኻን ነፍሰይ ተመንዮም ሓንቲ መዓልቱን ዘኪረካ ይፈልጠን ቀጫይ ዘበስል ነይረ ኮይኑን ዝሰለጠኒ ዝመስል ፈትያትን ኣላ ኣኖም ፈትያ ኣለኹ ብጌጋውን ምሳይ ኮላ ዘኪራትካ ይትፈልጥን ካብ ኮነም ክልቴና ካብ ተፋተና እንታ ትገድፈለይ ኣይመሓሸን ምስ በለ ሮቤል ሄኖክ ብዚ ልቡ ይበለ ኣብ ዓለም ዘሎ ጸርፉን ኣዝኒብሉ ምስ ናይ ሕርቃኑ ካብቲ ከባቢ ተሰውረም ኣብ መደቀሲ ክፍሊ ተኣፅዩ ናይ ሓዘ መዓልታት ኣወጀ ኣይበል ኣይሰትን በለም ንሱ ኣብ ሓዘን ከሎ ግና ሮቤልን ልዋምን ፍቁራት ኮይኖም ፍቅሮም የስተማቕሩ ነበሩ። ሮቤል ፈፂሙ ብዛዕባ ሄኖክ ንልዋም ኣይነገራን ልዋሙን ሄኖክ ከም ዘፍቅራ ዋላ ሓደ ኣፍልጦ ኣይነበራን። ምናልባት ልዋም ንሮቤል ኢላ ዝተፈጠረ ዶ ትኸውን ግን ድማ ከም ሰብ ከፍቅራ ይኽእል ይኸውን እንተኾነ መልእክቱ በግባቡ ከብፅሓሉ ምስተገብዕም